ንሕሰበሉ። ዝተፈላለየ ኩርናዓት ምንባር እትድህስስ መደብ። ይሓስብ እየ ዝብል ዘበለ ነዛ መደብ ይስዓባ። ዝረኸብካዮ ስእሊ ፖስት ምግባር፣ ፖስት ዝተገብረ ቪድዮ ይኹን ስእሊ ሼር ምግባር ዘምጽኦ ጥቕምን ጉድኣትን ማዕረ ክንደይ ምዃኑ ይርድኣና ዶ? መርድእ ብፌስቡክ። ሰላምታ ይብጻሕኹም ዝኸበርኩም ሰማዕቲ ጃያ ራድዮ መደብ እስከ ንሕሰበሉ። ንሎሚ እምበኣር ሓንቲ ኣርእስቲ ሒዘልኩም መጺአ ኣለኹ። እስከ በሉ ባህ እንተበለኒ ደስ ክብለኩም እንቋዕ ብደሓን መጻኻ በሉኒ። ኣነ ድማ እንቋዕ ብደሓን ጸናሕኩም ክብለኩም። ሕራይ እንቋዕ ብደሓን ጸናሕኩም። ንኺድ በሉ እስከ ናብ ኣርእስትና። መቸም ኣብዚ ግዜ እዚ እንተ ንጥቕምና እንተ ማርክ ዙከርበርግ ከይቀየመልና ኢልና ፌስቡክ ማለት ገጽ መጽሓፍ ዘይብልና ሰባት ዳርጋ የለናን። ምኽንያቱ ከም ዝመስለኒ ጥቕሙ ይበዝሕ ኢልና ስለ ንኣምን እዩ። ምስ ግዜ እውን ክንከይድ ስለ ዘለና። ምስ ፌስቡክ ዝተሓሓዝ እቲ ቀዳማይ እቶም ኣብ ፌስቡክ ዝዝርግሑ ነገራት እዮም፣ ማለት ስእልን ቪድዮን። ሓደ ፖስት ትገብሮ ነገር መቸም ትርጉም ክህልዎ ናይ ግድን እዩ። ገሌና ንመስሓቕ ኢልና፣ ገሌና ከመይ ከም ዘለና ንፈተውትና ከነርኢ ኢልና፣ ገሌና መሃሪ ዝበልናዮ ንሰባት ከነካፍል ኢልና፣ ገሌና ንዝተጸገሙ ሓገዝ ኢልና፣ ገሌና ውዑይ ዜና ከነመሓላልፍ፣ ገሌና እውን ነቲ ፖስት ዝኾነ መታን ናብ ካልኦት ሰባት ክበጽሕ ሼር ንገብር። ኮታስ ብብዙሕ ነገራት ኢና ኣብ ፌስቡክ ፖስት ከምኡውን ሼር ንገብር። ናይ ሎሚ ኣርእስትና ኸኣ እቶም ዝዝርግሑ ነገራት ዘለዎም ጥቕምን ጉድኣትን፣ ብፍላይ ከኣ ኣብ ጉድኣት ኣተኲርና ብኸፊል ክንገልጽ ኢና። ብጥቕሙ ክንጅምር። ቀዳማይ እዋናዊ ጉዳያት እዩ። በቲ ዝተዘርግሐ ቪድዮ ይኹን ስእሊ ነቲ ዘሎ እዋናዊ ጉዳያት ክንፈልጥ ልዑል ተራ ኣለዎ። ምኽንያቱ ምስ ግዜ ተተሓሒዞም ዝጠቕሙና ነገራት ብዙሓት ስለ ዘለዉ። ካልኣይ ድማ ናይ ሓደ ዝደለናዮ ሰብ ብስሙ ምስ እንደልዮ ስእሉ ምስ ዝህልዎ እዩ ብልክዕ ክንፈልጦ ንኽእል። ናብ ሳልሳይ እንተኺድና ድማ ናይ ዕዳጋ ነገር እዩ። ዝኾነ ዘድልየና ንብረት ኣብተን ፌስቡክ ዘለወን ትካላት እንተኺድና ነቲ ዝደለናዮ ንብረት ብስእሊ ርኢና ኢና ንእዝዞ። እዚ ብቕልል ዝበለ ጥቕሚ ኣብ ፌስቡክ ዝዝርግሑ ስእልታትን ቪድዮታትን እዩ። ዝኸበርኩም ሰማዕቲ፣ ኣብ ዝቕጽል ብስፍሕ ዝበለ ምስ ኩለን መራኸቢታት ዝተሓሓዝ ኣርእስቲ ከም ዘምጻልኩም ኣቐዲመ ክሕብረኩም ይደሊ። ንሕጂ ግን ናብቲ ቀንዲ ኣርእስትና ማለት ጉድኣት መርድእ ብፌስቡክ ዝብል ክንኣቱ። ገሌና መንነትና ብዘይፍለጥ ንፌስቡክ ኣካውንት ይኸውን ብዝበልናዮ ሽም ተጠቒምና ሓቅን ሓሶትን ከይፈለጥና እንተ ብፍላጥ እንተ ብዘይፍላጥ ፖስት ኣብ ምግባር ድሕር ዘይንብል ሰባት ኣለና። ገሌና ኸኣ እናፈለጥና ነቲ ንዝርግሖ ስእሊ ይኹን ቪድዮ ኣብ ሰባት ዘምጽኦ ሳዕቤን ከይሓሰብና ንፖስት ምግባር ንቀዳደም ሰባት ኣለና። እቲ ዝዓበየ ጌጋ ንሓደ ንዝዓረፈ ማለት ንዝሞተ ሰብ ተቐዳዲምካ ፖስት ወይ ሼር ምግባር እዩ። እዚ ከም ዓቢ ጌጋ ዝቖጽሮ ድማ እቶም ናይ ቀረባ ስድራ ቤት መዋቲ ወይ መዋቲት ፈሊጦም ነይሮም ድዮም ኣይፈለጡን እዩ። ከም እምነትናን ባህልናን ሞት ከቢድ እዩ። ንስድራ መዋቲ ብኸመይ ተርድኦም ወግዑን ስርዓቱን ዝሓለወ እዩ። ምኽንያቱ ሞት ዘይተርፈና እኳ እንተኾነ ሞት ትምነየሉ ፍጡር ግን የለን። ክሳብ ከምዚ ዝኾነ፣ ዝኾነ ቀራቢኻ ምስ ዝሞተካ ብወዝቢ ክትፈልጦን ፈታዊኻን መቕርብካን ኣብ ጎንኻ ኮይኖም ከርድኡኻ እንከለዉ ማዕረ ክንደይ ዓቢ ፍልልይ ከም ዘለዎ ንማንም ዝሓስብ ፍጡር ዘይርዳእ ኣይኮነን። ሃንደበታዊ መርድእ ክሳብ ሞት ከብጽሕ ዝኽእል ሳዕቤን ከም ዘለዎ ክርድኣና ኣለዎ። እቶም ፖስት ወይ ሼር ንገብር ንዘይፈለጠ ከተፍልጦ ጽቡቕ እኳ እንተኾነ፣ ነቲ ዘይፈለጠ ናይ ቀረባ ቤተሰብ ግን ሃንደበት ብፌስቡክ ምስ ዝሪኦ እንታይ ዓይነት ጸገም ከም ዘምጽእ ርዱእ ነገር እዩ። ስለዚ ዝኸበርኩም ሰማዕቲ፣ እቲ ዝሓሸ ሼር ወይ ፖስት ዘይምግባር እዩ። እንተዘይኮይኑ ከኣ ተሃዊካ ሞት መዋቲ ናብ ስድራ ከይበጽሐ ፖስት ዘይምግባር። እዚ ከምዚ ዓይነት ጉዳይ ካብ ናይ ዕጸ ፋርስ ገበን ዝዓቢ ናይ ህይወት ገበን እዩ። ብፍላይ ከኣ እዚ ናይ ኣብ ሊብያ ዝተገብረ ኣርእስቲ እናምጻና ተዓሚጻ፣ ሞይቱ፣ መይታ እናበልና ስእሊ ኣሰኒና ነውጽእ ዘለና ሳዕቤኑ ቀሊል ከም ዘይኮነ ክርድኣና ኣለዎ። ከም ተወሳኺ እውን ውልቃዊ ናይ ሰባት ስእሊ ብዘይ ፍቓድ እናምጻና ፖስት ንገብር ሰባት መሰል ሰብ ከነኸብር ኣለና። ዝኸበርኩም ሰማዕቲ፣ ናይ ፌስቡክ መርድእ ካልኣይ መርድእ ከየምጻልና ጥንቃቐ ዘለዎ ፖስት ንግበር። መዋቲ ህይወቱ ካብ ሓለፈት ነቲ ዘሎ ግን ብሰንኪ ሃንደበታዊ መርድእ ዝኾነ ኣካላዊ ይኹን ስነ ኣእምራዊ ጸገም ከየምጻሉ። ብፍላይ ኣብዚ ግዜ እዚ ዳርጋ ኩልና ስድራ ቤታት ተፈላሊና ስለ ዘለና ምስቲ ዘለና ምፍላይን ናፍቖትን ተደሚሩ ብዘይ ኣገባብ ብወዝቢ ምስ እንፈልጥ ደጊመ ደጋጊመ ሕማቕ ሃስያ ከም ዘምጽእ ርእይቶይ የካፍለኩም ኣለኹ። ፈጣሪ ካብ ሃንደበታዊ ሞት የድሕነና። ዝኸበርኩም ሰማዕቲ፣ ንሎሚ ዝበልክዋ ኣርእስቲ ኣብዚ ተዛዚማ ኣላ። ከምዚ ስለ ዝበልኩኹም ከኣ ፌስቡክኩም ከይትድምስስዋ፣ ምስ ማርክ ዙከርበርግ ከይተባእሱኒ። ምሳኹም ዝጸናሕኩ ኣዳላውን ኣቕራብን ናይዛ መደብ ራሞን ንጉሴ እየ። ኣብ ዝቕጽል ብኻልእ ኣገዳሲ ብዝበልክዎ ኣርእስቲ ክሳብ ንራኸብ ኩሉ ሰናይ ዘበለ ይምንየልኩም።